ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን እትርከቡ ዝኸበርኩም ተኸታተልቲ ፈነወ ኤሪ ቲቪ ከመይ ተምስዩ? ንሎሚ 25 ሕዳር ሰዓት 9 ምሸት ዝተዳለወ ዜና ሒዘልኩም ቀሪበ ዘለኹ ሳምሶን ሃይለ። ክሳብ ፍጻመ ክትከታተሉና ብኽብሪ እናዓደምኩ፣ ከምቲ ልሙድ ኣርእስታት ዜና ከቐድም። ቤት ጽሕፈት ጠቕላሊ ኦዲተር በብእዋኑ ዝውድቦም ስልጠናታት ኣብ ስራሕ ጽቡቕ ውጽኢት ይርከቦም ከም ዘሎ ተገሊጹ። ሓረስቶት ንኡስ ዞባ ሽዕብ ዘራእቶም ኣብ ጽቡቕ ደረጃ ከም ዘሎ ገሊጾም። ሆስፒታል ዓሰብ ዝተማልአ ኣገልግሎት ንኽህብ ብዓቕምን ናውትን ንምድልዳሉ ይስራሕ ኣሎ። ምውጻእ ብሪጣንያ ካብ ኤውሮጳዊ ሕብረት ብዘይ ንግዳዊ ስምምዕ ክዛዘም ከም ዝኽእል ተኣሚቱ። እስራኤል ኣብ ሶርያ ንዝርከብ ዒላማታት ኢራንን ምንቅስቓስ ሒዝቡላህን ደብዲባ። ሓይሊ ባሕሪ ሩስያ መርከብ ውግእ ኣሜሪካ ማያዊ ግዝኣት ሃገሩ ከም ዝጠሓሰት ከሲሱ። ቤት ጽሕፈት ጠቕላሊ ኦዲተር በብእዋኑ ዝውድቦም ስልጠናታት ኣብ ስራሕ ጽዑቕ ውጽኢት ይርከቦም ከም ዘሎ ገሊጹ። ጋዜጠኛ ቢንያም ፍስሓጽዮን ዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ቤት ጽሕፈት ጠቕላሊ ኦዲተር ምስ ናይ ውሽጢ ሃገርን ወጻእን ናይ ስራሕ መሻርኽቱ ብምትሕብባር በብእዋኑ ዝውድቦም ኣብ ምምዕባል ዓቕሚ ኦዲተራት ዘተኮሩ ስልጠናታት ኣብ ኣድማዕነት ዝሰላሰል ዘሎ ስራሕ ጽቡቕ ውጽኢት ይርከቦም ከም ዘሎ ጠቕላሊ ኦዲተር ኣቶ ገረዝጊሄር ገብረመድህን ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ቤት ጽሕፈት ጠቕላሊ ኦዲተር ኩለን መንግስታዊ ትካላት ብመንግስቲ ዝወሃበን ገንዘብን ንብረትን ብጽፉፍን ቅንዕና ብዘለዎን ኣገባብ ኣብ ዝግብኦ ምውዓሉ፣ ህዝቢ ድማ ዝግብኦ ኣገልግሎት ብስሉጥነት ምርካቡ ዝቆጻጸርን ዝከታተልን ኣካል ምዃኑ ዝሓበረ ኣቶ ገረዝጊሄር፣ ኣብ ነፍሲ ወከፍ ትካል ብብቕዓት ዝካየድ ጽፉፍ ውሽጣዊ ኦዲት ክህሉ ልዑል ጻዕሪ ከም ዘካይድ፣ እቲ ዝውደብ ስልጠናታት ድማ ኣብዚ ዝቐንዐ ከም ዝኾነ ኣብሪሁ። መንግስትን ህዝብን ኣኻኺቦም ዘምጽእዎ ገንዘብ ኣብ ግቡእ መዓልዑ ውዒሉ ዶ ኣይወዓለን ምርግጋጽ እያ እታ ንሕና ንህባ ናይ ኦዲት ወረቐት ምስክር። ካልኣይ፣ በቲ ንሳተን ዘካይድኦ ዘለዋ ስራሓትከ እንታይ ዓይነት ኣገልግሎት ንህዝቢ ይህባ ኣለዋ ዝብላ ክልተ ዓበይቲ ሕቶታት ክምልሳ ስለ ዘለወን፣ ኣብቲ ኣገልግሎት ምሃብ ደሓን ለውጥታት መጺኡ፣ ግን ገና ብዙሓት ክመዓራረዩ ዝግብኦም ነገራት እውን ኣሎ። ኣብ ውሽጢ ቤት ጽሕፈትና እውን ንዓና ንቤት ጽሕፈት ጠቕላሊ ኦዲተር ኣብ ነፍሲ ወከፍ 3 ዓመት እዚ ናይ ኳሊቲ ኣሹራንስ ሪቪው ዝበሃል ስራሓትና ጽፉፍ ኣሎ ዶ የለን ወይ ምስቲ ዝጥለብ ደረጃ ይኸይድ ኣሎ ዶ የለን ብደገ ካብ ዞባና ካብ ኣፍሪቃ መጺኦም ንስራሓትና ዝምርምሩ ኣለዉ። እሳቶም ድኽመታትና ኩሉ ግዜ ኣብዝን ኣብዝን ድኽመታት ኣርኢኹም፣ ኣብዝን ኣብዝን ከኣ ዓበይቲ ለውጥታት ኣምጺኹም ኢሎም እውን ርእይቶታቶም ስለ ዝህቡና፣ ኣብ ናታቶም ርእይቶ ተመርኪስና ከኣ ክንበጽሖ ዘለና ደረጃ ኣሎ። ስለዚ ኩሉ ግዜ እቲ ንህቦ ስልጠናታት ነቲ ተሪፍና ዘሎ ሃጓፋት ዝምልእን ዘይበጻሕናዮ ደረጃታትና ከኣ ንክንበጽሕ ዝሕግዝ እዩ። እቶም ስልጠናታት ብቐንዱ ጽፈት ኣተሓሕዛ ገንዘብን ንብረትን መንግስቲ ንምርግጋጽ ዝዓለሙ ምዃኖም ጠቒሱ ድማ፣ እቲ ቤት ጽሕፈት ዘሰላስሎ ስርሓት ወላ እኳ ኣብቲ ዝድለ ደረጃ እንተዘይበጽሐ፣ ኣቐዲሙ ነዊሕ ግዜ ዝወስድ ዝነበረ ንጥፈታት ኦዲት ኣብ ሓጺር እዋን ክዕመም ኣብ ዝከኣለሉ ደረጃ ተበጺሑ ከም ዘሎ ኣነጺሩ። ዋና ዳይሬክተር ኦዲት ኣቶ መንግስ ዳኘው ብወገኑ፣ ኣብ ትካላት ዘሎ ድኻማት ኣለሊኻ ንምፍዋስ፣ ብቕዓት ሓደሽቲ ዝምደቡ ኣባላት ንምምዕባል፣ ከምኡውን ደረጃ ነባራት ኣባላት ክብ ንምባል፣ ኣብ ውሽጢ ሃገርን ወጻእን ስልጠናታት ብቐጻሊ ከም ዝወሃብ ብምግላጽ፣ ኤርትራ ምስ ጎረባብቲ ሃገራት ክትነጻጸር እንከላ፣ ኣብ ስራሕ ኦዲት ኣብ ዝሓሸን ዝምስገንን ብቕዓት ከም እትርከብ ኣነጺሩ። በብእዋኑ፣ በብደረጅኦም፣ በብጽፍሖም ንኦዲተራትና ይወሃብ። ኣብዚ መጺኦም ኣብ ትግባር ንርኢ፣ ብቕዓቶም በብእዋኑ ዝገበርዎ ለውጥታት ንዕቅን፣ ኣበየናዮም ሓይሎም ዘለዉ፣ ኣበየናዮም ደኺሞም ዘለዉ፣ ኣብቲ ድኻም ዘለዎም ኤርያ ኣለሊና፣ ኣሰስ ጌርና፣ እንደገና ኸዓ ስልጠናታት ንህቦም። ስለዚ ዳርጋ ኣብዚ ሕጂ ፋምካም ኦዲተራትና ሪሊ ኣብ ጽቡቕ ደረጃ ኣብ ጽቡቕ ቁመና ኣለዉ። ኣብ ቤት ጽሕፈት ጠቕላሊ ኦዲተር ዳይረክተር ምምዕባል ዓቕሚ ሰብ ኣቶ ገብረስላሰ መሓሪ ድማ፣ እቲ ንኣባላትን ኣብ መሻርኽቲ ትካላት መንግስቲ ዝሰርሑ ሞያውያንን ውሽጣዊ ኦዲትን ዝወሃብ ስልጠናታት ኣብ ጽፈት ስራሕ ርኡይ ብልጫታት ስለ ዘለዎ፣ ኣብ መጻኢ እውን ብዝለዓለ ከም ዝድፍኣሉ ኣረጋጊጹ። መጀመርያ ኣባላት ሓደስቲ ኮይኖም ተመዲቦም ክመጹና ከለዉ፣ ነቲ ቤት ጽሕፈት ሓደስቲ ስለ ዝኾኑ፣ መምርሒታቱን ኣሰራርሕኡን ኣገባባቱን፣ ሞያዊ ስነ ምግባሩን ኣገባባት መስርሕ ኦዲትን ዘተኮረ ኢንዳክሽን ኮርስ ንህብ ኢና፣ ንሕጽር ዝበለ ማለት እዩ። እዚ ነቶም መጀመርያ ዝኣትዉ ኮይኑ፣ ካልእ በብዓመቱ ዓቕሚ ኣባላት ንምምዕባል ኣብ ዘለዉ ዝካየዱ ብዓለም ብኣፍሪሳኢ ደረጃ ምስ IDI ብምትሕብባር ዝግበር እውን ኣሎ። ዝበዝሕ ኣብ ደቡብ ኣፍሪቃ እዩ ዝካየድ። ኣብ ካልኦት ሃገራት እውን ሓሓሊፉ ይካየድ እዩ። ኣብዚ ካብ ብዙሓት ሃገራት ዝመጹ ኣባላት ናይ ኣፍሪሳኢ ተሳተፍቲ ዝኾኑሉ ዓውደ ትምህርትን ስልጠናን ኮይኑ፣ ኣብኡ ኣባላትና ካብ ቅድም ኣትሒዝና ሕጂ እውን ብዝለዓለ ደረጃ ብስፍሓት ብብዝሒ ኣብ ምስታፍ ንነጥፍ ኣለና። ፍልጠት ብስልጠናታት እንተዘየማዕቢልካዮ ንቕድሚት ክትስጉም ከቢድ እዩ ዝበሉ ሰልጠንትን ኣሰልጠንትን፣ ቤት ጽሕፈት ጠቕላሊ ኦዲተር ዝውድቦም ዘሎ ስልጠናታት ምስ ዘበናዊ ኣገባባት ስራሕ ኦዲት ዘላልን ተመክሮታት ዘቕስምን ስለ ዝኾነ ኣብ ስርሖም ዓብዪ ኣስተዋጽኦ ይገብር ከም ዘሎ ገሊጾም። ሓረስቶት ንኡስ ዞባ ሽዕብ ካብ ከበሳ ዝወርድ ወሓይዝ ብግቡእ ናብ ግራውቶም ብምእላይ ብዘካይድዎ ጻዕሪ ዘራእቶም ኣብ ጽቡቕ ደረጃ ከም ዝበጽሐ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ዝሓለፈ ክራማት ዝወረደ ወሓይዝ ሓይሊ ስለ ዝነበሮ፣ ዝበዝሕ ዓግማትን መእለይ ወሓይዝን ብምስባሩ ግራውቶም ሓደጋ ፍግረ መሬት ከም ዘጋጠሞ፣ ብዓቕሞም ብዝገበርዎ ናይ ምፍዋሱ ስራሕ ድማ 3725 ሄክታር ጥራይ ከም ዝሰተየ ኣብሪሆም። ፍግረ መሬት ንምፍዋስ ዓመት ሙሉእ ማይን ሓመድን ናይ ምዕቃብ ሓያል ንጥፈታት ከም ዘካይዱ ዝሓበሩ እቶም ሓረስቶት፣ ናይ ሎም ዘበን ክራማት ባሕሪ ትስፉው ብምዃኑ፣ እቶታውነቶም ንምብራኽ ኣበርቲዖም ይሰርሑ ከም ዘለዉ ብምጥቃስ፣ ብወሓይዝ ተሃስዩ ዘሎ መሬት ልዕሊ ዓቕሞም ስለ ዝኾነ ናይ ማሽነሪ ሓገዝ ሓቲቶም። ኣብ ንኡስ ዞባ ሽዕብ ብክራማት ከበሳን ባሕርን ዝሰቲ ልዕሊ 7000 ሄክታር ናይ ሕርሻ መሬት ከም ዘሎ ሰነዳት ምምሕዳር እቲ ንኡስ ዞባ የነጽር። ሆስፒታል ዓሰብ ዝተማልአን ዝሓሸን ኣገልግሎት ንኽህብ ብዓቕሚ ሰብን ናውትን ንምድልዳሉ ይስራሕ ከም ዘሎ ሜዲካል ዳይሬክተር ናይቲ ሆስፒታል ዶክተር ሄኖክ የማነ ሓቢሩ። ቁጽሪ ዶክተራት ብ50 ሚእታዊት፣ ሓፈሻዊ ቁጽሪ ካልኦት ሞያውያን ጥዕና ድማ ብ48 ሚእታዊት ከም ዝዓበየ ዝገለጸ ዶክተር ሄኖክ፣ እዚ ኣብ ስሉጥነትን ኣድማዕነትን ዝወሃብ ኣገልግሎታት ዓብዪ ኣስተዋጽኦ ከም ዘለዎ ኣብሪሁ። ተርእዮ ተመሓላለፍቲ ሕማማት ትሑት ምህላው፣ ሎሚ ዓመት ካብ ዝተለገሰ ደም ድማ እቲ 90 ሚእታዊት ብወለንታውያን ዝተለገሰ ምዃኑ ብምሕባር ድማ፣ ነዚ ንምድንፋዕ ዝካየድ ጎስጓሳት ብዝሓየለ ከም ዝድፋኣሉ ኣፍሊጡ። ሜዲካል ዳይሬክተር ሆስፒታል ዓሰብ ዶክተር ሄኖክ የማነ ኣብ መወዳእታ፣ ኣብቲ ዞባ ተርእዮ ነድሪ ጸላም ከብዲ ልዑል ምህላው፣ ኣፍልጦ ህዝቢ ኣብቲ ሕማም ከኣ ብኣንጻሩ ትሑት ምዃኑ ብምጥቃስ፣ ተርእዮ እቲ ሕማም ንምንካይን ኣፍልጦ ህዝቢ ኣብቲ ሕማም ንምዕባይን ክሰርሑ ምዃኖም ገሊጹ። ኣብቲ ሆስፒታል ሓላፊ ኣገልግሎት ላቦራቶሪ ነርስ ዓሊ ዓብዱ ብወገኑ፣ ምትእትታው ዲጂታላዊ ናውትን ኣገልግሎትን ኣብ ኣሳልጦን ብቕዓትን ዝካየድ ንጥፈታት ኣድማዒ ውጽኢት ከም ዘለዎ ኣብሪሁ። ሆስፒታል ዓሰብ ክፍልታት መጥባሕቲ፣ መወለዳን ክንክን ህጻናትን ውሽጣዊ ሕማማትን ዘለዎ ኮይኑ፣ ሕክምና ስንን ዓይንን ከምኡውን ፊዚዮቴራፕን ራጅን ዘጠቓልል ደገፍቲ ኣገልግሎታት ይህብ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓረዛ ን16 ጽጉማት ስድራ ቤታት ንነፍሲ ወከፈን ብሕሳብ 10,000 ናቕፋ ብጥሪት ኣጣይሱ። እዘን ብጥሪት ዝተጣየሳ ጽጉማት ስድራ ቤታት ሸሞንተ ኣለይቲ ስንኩላን፣ ኣርባዕተ ኣለይቲ ዘኽታማት፣ ክልተ ኣረጋውያን፣ ክልተ ድማ ኣለይቲ ጽጉማት ደቂ ኣንስትዮ ምዃነን ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ዮሃንስ ኣብርሃ ሓቢሮም። ጎኒ ጎኒ እቲ መንግስቲ ዝገብሮ ዘሎ ደገፍ፣ ህዝብን ኣመሓደርቲ ከባብን ነቶም ጽጉማት ወገናት ክደጋገፎም፣ እቶም ዜጋታት ድማ በተን ጥሪት ተበጊሶም ኣብ ህይወቶም ለውጢ ከምጽኡ ምእንቲ ብግቡእ ክከናኸንወን ኣተሓሳሲቦም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ዓረዛ ኣብ መወዳእታ ናይ ዝሓለፈ ዓመት እውን ንሓሙሽተ ኣለይቲ ዘኽታማት ቆልዑን ኣርባዕተ ኣለይቲ ስንኩላንን ስድራ ቤታት ብተመሳሳሊ መንገዲ ከም ዘጣየሰ ዝፍለጥ እዩ። ኣብ ንኡስ ዞባ መንደፈራ ምምሕዳር ከባቢ ዓዲ ባሪ ብዝናብ ተበላሽዩ ንተሽከርከርትን ኣጋርን ኣሸጋሪ ኮይኑ ዝጸንሐ ናይ ሓመድ ጽርግያ ብወፈራ ተጸጊኑ። ነቲ ወፈራ ንምዕዋት ነበርቲ ዓቕምታቶም ኣወሃሂዶም ከም ዝተሳተፉ እቲ ዝረኸብናዮ ሓበሬታ የነጽር። ኣመሓዳርቲ ምምሕዳር ከባቢ ወይዘሮ ትዕግስቲ ኤልያስ ኣብ ዝሃበቶ ሓበሬታ፣ ሎሚ ዓመት ብዝነበረ ክራማት መብዛሕትኡ መራኸቢ መስመራት ስለ ዝተበላሸወ ንምጽጋኑ ብውህደት ከም ዝነጠፉ ገሊጻ። ኣብ ምምሕዳር ንኡስ ዞባ መንደፈራ ሓላፊ ማሕበራዊ ኣገልግሎት ኣቶ ሰሎሞን ርስቶም ብወገኑ፣ ነበርቲ ምምሕዳር ከባቢ ዓዲ ባሪ ንዝወሰድዎ ተበግሶ ብምምጓስ፣ እቲ ንኡስ ዞባ ነቲ ጸገም ተገንዚቡ ናይ ማሽነሪ ደገፍ ከም ዝገበረሎም ሓቢሩ። ክትከታተልዎ ዝጸናሕኩም ዜና ውሽጢ ሃገር ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታልኩም ትቅጽሉ ደጊምና ብኽብሪ ንዕድም። ኤውሮጳዊ ሕብረት ንዘይተርፍ ምዝዛም መስርሕ ምውጻእ ብሪጣንያ ብዘይ ንግዳዊ ስምምዕ ክዳሎ ፕረዚደንት ኮሚሽን ኤውሮጳ ኡርሱላ ቮን ደር ሌየን ሓቢራ። ኣብ መንጎ ክልቲኦም ወገናት ዘሎ ፍልልያት ንምጽባብ ዝካየድ ዘሎ ዲፕሎማስያዊ ጻዕሪ ዛጊት ዝጥቀስ ውጽኢት ከም ዘይተረኽቦ ዝገለጸት ቮን ደር ሌየን፣ ተሪፉ ኣብ ዘሎ ሓጺር ግዜ ስምምዕ ክኽተም ዘሎ ተኽእሎ ጸቢብ ምዃኑ ኣሚታ። ይኹን እምበር፣ ኤውሮጳዊ ሕብረት ኣብ ስምምዕ ንምብጻሕ ክሳብ መወዳእታ ክጽዕር ምዃኑ ኣፍሊጡ ኣሎ። ብሪጣንያ ካብቲ ሕብረት ጠቕሊላ ክትወጽእ ዝተወሰነ ናይ ግዜ ገደብ ዝመጽእ 31 ታሕሳስ ክዛዘም እዩ። ቀዳማይ ሚኒስተር ብሪጣንያ ቦሪስ ጆንሰን፣ ሃገሩ ብዘይ ንግዳዊ ስምምዕ ካብ ኤውሮጳዊ ሕብረት ክትወጽእ ተኽእሎ ከም ዘሎ ኣቐዲሙ ኣሚቱ ነይሩ እዩ። እቲ ንግዳዊ ስምምዕ እንተዘይተኸቲሙ፣ ኣብ ቁጠባ ክልቲኦም ወገናት ዝስዕብ ሃስያ ቀሊል ከም ዘይኮነ ክኢላታት የጠንቅቑ። ነፈርቲ ውግእ እስራኤል ትማሊ 24 ሕዳር ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ኢራን ምንቅስቓስ ሒዝቡላህን ደብዳብ ከም ዘካየዳ ማዕከናት ዜና ሶርያ ኣቃሊሐን። በቲ ኣብ ደቡባዊ ሸነኽ ከተማ ደማስቆ ዝተፈጸመ መጥቃዕቲ ብውሑዱ ሸሞንተ ወተሃደራት ከም እተቐትሉን ንዋታዊ ክሳራታት ከም ዝወረደን እቲ ሓበሬታ ብተወሳኺ ኣፍሊጡ። ይኹን እምበር ንመንነት ናይቶም ግዳያት ዘነጽር ሓበሬታ ዛጊት የለን። ዝሓለፈ ሰሙን ኣብ ተመሳሳሊ ዒላማታት ሶርያ መጥቃዕቲ ኣየር ዘካየደት እስራኤል ብዛዕባ እዚ ሓድሽ ፍጻመ ዛጊት መግለጺ ኣይሃበትን ዘላ። ነፈርቲ ውግእ እስራኤል ብ18 ሕዳር ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዒላማታት ሶርያን ኢራንን ብዘካየደኦ ደብዳብ ብውሑዱ ሰለስተ ወተሃደራት ሶርያ ከም እተቐትሉን ከቢድ ንዋታዊ ዕንወት ከም ዝወረደን ዝዝከር እዩ። ሓይሊ ባሕሪ ሩስያ መርከብ ውግእ ኣሜሪካ ማያዊ ግዝኣት ሃገሩ ከም ዝጠሓሰት ብ24 ሕዳር ከሲሱ። ነቲ ምስ ማያዊ ግዝኣት ጃፓን ኣብ ዘዳውብ ከባቢ ዝተኻየደ ምንቅስቓስ ተኽታኺ ክብል ዝገለጾ ሓይሊ ባሕሪ ሩስያ ሃገሩ ዕሽሽ ኢላ ከም ዘይትሓልፎ ኣጠንቂቑ። ይኹን እምበር ሓይሊ ባሕሪ ኣሜሪካ መርከብ ሃገሩ ማያዊ ግዝኣት ሩስያ ከም ዘይጠሓሰት ብምጥቃስ ነቲ ክሲ ነጺግዎ ኣሎ። እዚ ሓድሽ ወተሃደራዊ ምዕባለታት ኣብ መንጎ ክልቲኤን ሃገራት ንዝጸንሐ ዘይምቅዳው ከጋድዶ ከም ዝኽእል ተንተንቲ ይእምቱ። ሩስያ ነፈርቲ ውግእ ኣሜሪካ ንክሊ ኣየራ ብተደጋጋሚ ከም ዝጥሕሳ ክትከስስ ምጽንሓ ጸብጻባት ይጠቕሱ። ኣህጉራውያን ለገስቲ ንኣፍጋኒስታን 12 ቢልዮን ዶላር ሰብኣዊ ደገፍ ክገብራ ትማሊ 24 ሕዳር ተመባጺዐን። እዚ ኣብ ውሽጢ 4 ዓመታት ዝወሃብ ደገፍ መንግስቲ ኣፍጋኒስታን ቅልውላው ሃገሩ ብሰላም ንምዕራፍ ይካየድ ንዘሎ ዲፕሎማስያዊ ጻዕሪ ንምውሓስ ክሰርሕ ቅድመ ኩነት ዘለዎ እዩ። ይኹን እምበር እቲ መብጽዓ ምስቲ ኣብ ኣፍጋኒስታን ተፈጢሩ ዘሎ ማሕበረ ቁጠባዊ ቅልውላው ክነጻጸር እንከሎ ዝጥቀስ ፍታሕ ከምጽእ ከም ዘይክእል ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። ኣብ ኣፍጋኒስታን ኣብ 2001 ድሕሪ ዝተገብረ ግዳማዊ ወተሃደራዊ ምትእትታው ብዝተፈጥረ ጸጥታዊ ቅልውላው ሚልዮናት ዜጋታት ተጸበይቲ ረድኤት ኮይኖም ምህላዎም ጸብጻባት ይሕብሩ። ነቲ ቅልውላው ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕርታት ኣተባባዒ ከም ዘይኮነ ናይ ቀረባ ተዓዘብቲ ይገልጹ። ብኻልእ ወገን ትማሊ 24 ሕዳር ኣብ ማእከላይ ሸነኽ እታ ሃገር ብዝተኻየደ መጥቃዕቲ ቦምብ ብውሑዱ 14 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ ፍጻመ 45 ካልኦት ከም ዝቖሰሉ ዝሓበሩ ሰብ መዚ ኣፍጋኒስታን ሓላፍነት ዝወሰደሉ ኣካል ከም ዘየለ ኣፍሊጦም። ለብዒ ኮሮና ቫይረስ ንምግታእ ማዕቢሉ ዘሎ ዓይነታት ክታበት ብተቖጻጸርቲ ጥዕና ፈረንሳ ተቐባልነት ምስ ዝረክብ ኣብ መወዳእታ ናይዚ ዓመት ኣብ ኣገልግሎት ክውዕል ምዃኑ ፕረዚደንት ኢማኑኤል ማክሮን ትማሊ 24 ሕዳር ሓቢሩ። ንመልከፍቲ ንዝተቓልዑ ኣካላት ሕብረተሰብ ንምድሓን እቲ ማዕቢሉ ዘሎ ክታበት ቅልጡፍ ዝኾነ መጽናዕቲ ተገይርሉ ንኣገልግሎት ዝውዕለሉ መዳይ ክናደይ ፕረዚደንት ማክሮን ንሰብ መዚ ጥዕና ሃገሩ ተማሕጺኖም። እዚ ከምዚ ኢሉ እንከሎ፣ ፈረንሳን ጀርመንን ካልኣይ ማዕበል ለብዒ ኮሮና ቫይረስ ንምቁጽጻር ኣጽኒዐንኦ ንዘለዋ ተረርቲ ናይ ምንቅስቓስን ማሕበራዊ ምርሕሓቕን እገዳታት ንበዓላት ልደትን ሓድሽ ዓመትን ንምፍዃሱ ወጢነን ምህላወን ኣፍሊጠን። መንግስቲ ሩስያ እውን እቲ ብክኢላታት ሃገሩ ዝማዕበለ ስፑትኒክ 5 ዝፍለጥ ክታበት 95 ሚእታዊት ኣድማዒ ኮይኑ ከም እተረኽበ ትማሊ 24 ሕዳር ኣፍሊጡ። ብደረጃ ዓለም ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 60 ሚልዮን፣ ናይ ዝሞቱ ድማ ናብ ልዕሊ 1.4 ሚልዮን ደይቡ ኣሎ። ኣስታት 13 ሚልዮን ዝተለኽፉን ልዕሊ 265 ሽሕ ዝሞቱን ዝርከብዋ ሕቡራት መንግስታት ኣሜሪካ ብለብዒ ኮሮና ቫይረስ ብኸቢድ ተጸልያ ዘላ ሃገር እያ። ጃፓንን ቻይናን ብጉዳይ ባሕሪ ምብራቕ ቻይና ዘለወን ምትፍናን ብዲፕሎማስያዊ ዘተ ንምፍታሕ ርክባተን ከዕዝዛ ከም እተሰማምዓ ሚኒስተር ጉዳያት ወጻኢ ጃፓን ቶሚሚሱ ሞሰጊ ሓቢሮም። ክልቲኤን ሃገራት ኣብዚ ስምምዕ ዝበጽሓ ሚኒስተር ሞሰጊ ምስ ኣብ ጃፓን ናይ ክልተ መዓልታት ናይ ስራሕ ምብጻሕ ዝፈጸመ ቻይናዊ መዘንኡ ዋንግ ዪ ተራኺቡ ኣብ ዘካየዶ ዝርርብ እዩ። ሚኒስተር ዋንግ ዪ ብወገኑ ቻይና ምስ ጃፓን ብምትሕብባር ባሕሪ ምብራቕ ቻይና ናብ ባሕሪ ሰላም ንምቕያሩ ልዑል ድልየት ከም ዘለዋ ገሊጹ። ብዘይካዚ ክልቲኦም ሰብ መዚ ብሰንኪ ስግኣት ለብዒ ኮሮና ቫይረስ ካብን ናብን ክልቲኤን ሃገራት ተገይሩ ዘሎ እገዳ ንግዳዊ ምንቅስቓሳት ካብ ምዝዛም ናይዚ ወርሒ ክኽፈት ከም እተረዳድኡ ሓቢሮም። ኣብ ጃፓንን ደቡብ ኮርያን ናይ ስራሕ ምብጻሕ ዝፍጽም ትማሊ 24 ሕዳር ከተማ ቶክዮ ዝኣተወ ሚኒስተር ጉዳያት ወጻኢ ቻይና ዋንግ ዪ ሎሚ 25 ሕዳር ምስ ቀዳማይ ሚኒስተር ጃፓን ዮሺሂደ ሱጋ ኣብ ምዕዛዝ ክልተኣዊ ዝምድናታት ዘተኮረ ዝርርብ ከም ዘካየደ ማዕከናት ዜና ጃፓን ሓቢረን። መንግስቲ ህንዲ ብቻይናውያን ኩባንያታት ዝውነን 43 ናይ ዘመናውያን ተንቀሳቐስቲ ቴሌፎናት መተግበሪታት ናይ ምእጋድ ስጉምቲ ከም ዝወሰደ ትማሊ 24 ሕዳር ኣፍሊጡ። ሚኒስተር ቴክኖሎጂ ህንዲ ኣብ ዘውጽኦ መግለጺ፣ ቻይናዊ መበቆል ዘለዎ መተግበሪ ዘመናውያን ተንቀሳቐስቲ ቴሌፎናት ልኡላውነትን ሓድነትን ህንዲ ኣብ ሓደጋ ዘውድቕ ምዃኑ እዩ ገሊጹ። ካብቲ ኣብ ህንዲ ተኣጊዱ ዘሎ ብመንገዲ ኢንተርነት ንዝካየድ ዕድጊ ንብረት ኣብ ምክያድ ዘገልግል ዋንነት ቻይናዊ ኩባንያ ኣሊባባ ዝኾነ ዝብል ይርከቦም። መንግስቲ ህንዲ ኣቐዲሙ እውን ልዕሊ 170 ተመሳሰልቲ መተግበሪ ተንቀሳቐስቲ ቴሌፎናት ናይ ቻይና ምእጋዱ ይዝከር። እዚ ስጉምቲ እዚ ሓንቲ ካብ ቀንዲ ዕዳጋታት ብኢንተርነት ዝትግበር መሸጣ ፍርያት ኣብ ሓድሽ ዘመናዊ ቴክኖሎጂን ዘመናውያን ተንቀሳቐስቲ ቴሌፎናትን ምዃና ኣብ እትግለጽ ህንዲ ንንጥፈታት ቻይናውያን ኩባንያታት ብኸቢድ ብኣሉታ ከም ዝጸለዎ ዝጠቕሱ ጸብጻባት ንንግዳውን ቁጠባውን ዝምድና ክልቲኤን ሃገራት እውን ከም ዝትንክፎ ይሕብሩ። ቻይና ኩባንያ ኣሊባባ ድሮ ነቲ ብመንገዲ ጨናፍሩ ኣብ ህንዲ ከካይዶ ወጢኑ ዝነበረ ናይ ቢልዮናት ዶላር ወፍሪ ናይ ምውንዛፍ ስጉምቲ ምውሳዱ ተገሊጹ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና ተፈጺሙ። ብምክትታልኩም ክብረት ይሃበልና። ብሩኽ ለይቲ።